በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እሺ ኣብዚ ሓለፈ ስጋብ ዘፍጥረት ምዕራፍ 11 ሪኢና ነርና ጅኻ ካብ ምዕራፍ 11 እንዳሓር ዘሎ ማለት እዩ። ሎማዓንቲ ክልተ ምዕራፍ ኢና ንርኢ ምዕራፍ 11 ምዕራፍ 12 ማለት እዩ። 11 ሕቶታት ኣለዋና ከም ዝሓለፈ ምረፂ እዩ ቀሲልኩም መለስ እሺ እሺ ቀዳመይትን መን ክሓትት ቀዳመይት ንመን ክሓትት ንኖቤል ብኖቤል ክንጀምር ኢና ማለት እዩ። ካብ ሓደ ስጋብ 11 ቁፅሪ ምረፅ ቁፅሪ 1 ኦኬ አቡነ አብርሃም መን ይባሃል? ሄ ሳራ ለ ሴም ሐ ካም መ ኖህ አቡነ አብርሃም ሳራ ይባሃል። ቃለይ ወተስማዓልና እሺ ናትኻ ናባኸይና ኣጆ ኦኬ ቁፅሪ ፀዋዕ ካብ 2 ክሳብ 11 5 ቁፅሪ 5 እሺ ሰበይቲ አቡነ አብርሃም መን ትባሃል? ሄ ሳራ ለ ርብቃ ሐ ልያ መ ራሄል ሰበይቲ አቡነ አብርሃም ሳራ ትባሃል። ቃለይ ወተስማዓልና እሺ ሳራ ክልቲኹም ማዕረ ትምፅእ ኣለኹም ቀፅል ነብፅ ቁፅሪ ፀዋዕ 4 ቁፅሪ 4 እሺ አብርሃም ካብ ኡር መነመን ሒዙ ወፂኡ? ሄ ይስሐቅ ያዕቆብ ሎጥ ለ ሎጥ ሳራ ታራ ሐ ሳራ ሎጥ ይስሐቅ መ ኩሎም መልሲ ለ ሎጥ ሳራ ታራ ያ ሎጥ እንታይ ሎጥ ወዲ ሓዊዩ ሳራ ሰበይትያ ታራ ከመይ አቦ ቃለይ ወተስማዓልና እሺ ናባኸናት ቁፅሪ ፀዋዕ 7 ቁፅሪ 7 አብርሃም መጀመርያ ብምክንያት ጥሜት ናበይ ተሰዲዱ? አቡነ አብርሃም ብሰንኪ ጥሜት ናብ ግብፂ ተሰዲዱ። ናብ ግብፂ ተሰዲዱ ቃለይ ወተስማዓልና እሺ መጀመርታ አብርሃም ብምክንያት ጥሜት ናብ ግብፂ ተሰዲዱ ነቢ ፀዋዕ 6 ቁፅሪ 6 እሺ ምረፅ ኣለዋ አብርሃም ካብ ካራን ወዲ ክንደይ ዓመት ወፂኡ? ሄ 120 ለ 90 ሐ 75 መ 100 አብርሃም 75 ምስኩን ካብ ካራን ወፂኡ ዋው ቃለይ ወተስማዓልና እሺ ፀዋዕ ቁፅሪ 4 ቁፅሪ 4 ፀዊዐ 8 ቁፅሪ 8 አብርሃም ንሳራ እምበር ንኣኺ ክብሉ ብፅቡቅ ምእንቲ ክቕበልኒ ኣነ ድማ ብኣኺ ምእንቲ ክድሕንሲ ኣነ ዳሺ እየ በሊ ኢልዋ ነይሩ ምረፅ ክበከ ሄ ኣድኡ ለ ሓፍቱ ሐ ሰበይቱ መ ኣይፈልጦን እየ በሊ ኢልዋ ነይሩ ምረፅ ከብዚኦም ለ ሓፍቱ ያ አብርሃም ንሳራ ከይቀትልዎ ግብፃውያን ፈሪሑ እንታይ ኢልዋ ነይሩ ሓፍቱ እየ በሊ ኢልዋ ነይሩ እሺ ቃለይ ወተስማዓልና ነቢ ፀዋዕ ቁፅሪ 9 ንሳራ ዝወሰዳ ንጉስ መን ይባሃል? ምረፅ ኣሎ ኦኬ ንሳራ ዝወሰዳ ንጉስ መን ይባሃል? ሄ አቤሜሌክ ለ ሄሮዶስ ሐ ፈርዖን መ ኩሎም መልሲ ሄ አቤሜሌክ ለ ሄሮዶስ ሐ ፈርዖን መ ኩሎም መልሲ ሐ ፈርዖን ቃለይ ወተስማዓልና ኣዎ ንፉዕ እሺ ናቲ ፀዋዕ ቁፅሪ 10 ቁፅሪ 10 ፈርዖን ንሳራ ሰበይቲ አብርሃም ምስ ወሰዳ ሰበይቲ አብርሃም ምዃና መን ነጊርዎ? ሄ ብሕልሚ ኣምላኽ ነጊርዎ ለ ሰራዊቱ ነጊሮሞ ሐ ሳራ ሰበይቲ አብርሃም ምዃና ባዕላ ነጊራቶ መ ኩሎም መልሲ ኣብ ሕልሙ ሄ ብሕልሚ ኣምላኽ ነጊርዎ እሺ ቃለይ ወተስማዓልና ቁፅሪ ፀዋዕ ነብ 11 ቁፅሪ 11 እሺ
كم زبل أبراهام دما نساران سبيتون نلوطن ودحاون نتي زطريو كله ريتن نتم أب كاران زطريم سباتن حيزو ناب مدرداش وسع ه ناب بيتيل لا كنعان ح ناجب ما جبسي جا متى مرت دقم لي مرز كده جملك ح بيتيل لا كنعان ح ناجب ما جبسي بيتيل أزياء تجاجي حال عمونيات ده أنا نبي وتي ناب كنعان يا كالي وتسمع لنا شنو بحن تجاجي حالها عن تسوع نات نعم وداتا خيال عن تسوع قطران دي ندري فانا هذا لا قطر سلسلاتنا عندي قطر عندي قطري عندي ترى تري فازلا حنت قطر ترى تري فاتنا زلا قطر سلسلة جن ببع مشتغل تحديدكم يهم إنه بحن تجاجها ناتي حمشت ماليس كيان مالك لذا حنت قطر سلسلاتنا قطر سلسلة بوناس يعني كلت يوم حد يوم يدك محافظ بالكم تمدسوا هذا إيشي أبراهام عبيت وليده أبور لا أب كنعان أب كاران ما أب يرسالم أوكي أبونا أبراهام أب أور تبهال بوتات توليدو عليه وتسمع لنا أبو من يزبال أبو تارا يبهال سويت من يتبال سارة واك عليه وتسمع لنا إذا فترات معرف 11 معرف 12 أبي ودينا لنا أبي نسق زيها أب 10 سلسلة سجل 15 زلا حتى كمية أصنعهم ماشي عاتر جات بكلو تاي بيتم تمسكن اسمان بول منفس تقص عدم لك بسلاسة زعمن تعت لقديس كيتان لقديس هاتي ما قدس فتاكستان تيتي اسمها مريم تيون علم ولا لم علم